ኣብ ሓቀኛ ታሪኽ ዝተመርኮሰት ልብወለድ። እቶም ሰለስተ ኣዕሩኽ ኣበይ ኣበሉ? ቀዳማይ ክፋል። እዞም ሰለስተ ኣዕሩኽ ኣብ ከባቢ ዓዲ ቀይሕ ዓጋመተን ትበሃል ገጠር ቁሸት ዓዲ እዮም ተወሊዶም ዓብዮም። እዞም ሰለስተ ኣዕሩኽ ብውሽጣዊ ምልኣት ልቦም ዝቕዳሕ ምሕዝነት ዕርክነቶም ብኽብሪ ዝላገሱ ፍቱዋት ኣዕሩኽ እዮም። እቲ ዘገርም ግን ናይ ዕድመ ፍልልይ ካብዚ ንሰማይ ምዃኑ እዩ። ናይ ዕድመ ፍልልይ ደኣ ይሃልዎም እምበር፣ ጥምረት ምሕዝነቶም ግን ንማንም ፍጡር ንሰብሃገ እዩ። ኣስማቶም ያፌት፣ መርሃዊ፣ ፊልሞን ይበሃሉ። ብናይ ዕድመ ፍልልይ ኣራኻብ ዘይብሎም እኳ እንተኾኑ፣ ለውሃት ልቦም ግን ዓለም ዘዛረበ እዩ ነይሩ። ከከም ዕድሚኦምን ደረጃኦምን ኣብቲ ከባቢ ተደኪና ዝነበረት ማእኸለይቲ ዓዲ ጥርናፊት ኩለን ዓድታት ደቂ ለፋይ ትበሃል ኤለመንታሪ ስኩል በብደረጃኦም ዛዚሞም ግድነት ስለ ዝኾነ ኸኣ ትምህርቲ ንኽቕጽሉ ኣብዛ ቤት ትምህርቲ ኤለመንታሪ እምበር ጂነር ስኩል ኤን ሃይ ስኩል ስለ ዘይነበረ ናይ ግድን ትምህርቶም ክቕጽሉን ክዛዝሙን ስለ ዝነበሮም ናብቲ ቀርቦም ከተማ ክሰጋገሩ ግድነት ኮነ። እታ ዝቐረበትን ዝዓበየትን ጂነር ስኩል ኤን ሃይ ስኩል ኣብቲ ከባቢ ትርከብ እንተ ነይራ ከተማ ዓዲ ቀይሕ ጥራይ እያ። ስለ ዝኾነት ኣብዛ ከተማ ንቕሓት ትምህርቶም ክፍጽሙን ኣብ ዝለዓለ ደረጃ ክበጽሑን ፍልጠቶም ክብ ንኸብሉን ብምልኣት ልቦምን ብሓንቲ ድምፅን ወሰኑ። ከምቲ ኩሉ ተምሃራይ ዝነብሮ ገዛ ክራይ እንዳኸፈሉ ናብራ ስኮፕሊ ሓደ ኢሎም ፈለምዎ። ኣብቲ ከተማ ምስ ከዱ ኣይተጋየሹን። ቀልጢፎም እዮም ነቲ ቦታ ለሚዶሞን ነቲ ኩነታት ኣየር ብጽቡቕ መንፈስ ተቐቢሎሞ። ምኽንያቱ ቅድሚ ናብቲ ከተማ ምውጾም ብዝተፈላለየ ምኽንያት ይመላለሱ ስለ ዝነበሩ ነቲ ቦታ ንኽፈልጥዎ ብዙሕ ግዜ ኣይወሰደሎም። ጉዳይ ናብራን ትምህርትን ጥራይ ነይሩ ሓሳባቶም። ከመይ ኢሎም ፍልጠት ቀሲሞም ንነብሶም ኮይኖም ንስድሮኦም ፍረ ጻምኦም ክኸፍሉ ከይደቀሱ ዝሓድሩ ፍቱዋት ኣዕሩኽ እዮም። እቲ ዓብዪ ጎኖም እውን ተማሂሮም ንሃገሮም ክኾኑ እዮም። ብዛዕባ እዚ ጉዳይ እምበር ናይ ካልእ ሽግር ኣይነበሮምን። ትምህርቲ ተጀሚሩ ናብራ ስኮፕሊ እናጠዓመን እናመቀረን ከደ። ሕጉስ ዝኾነ ህይወትን ርጉእ መንፈስን እናስተማቐሩን ብሓባር ክነብሩ ጀመሩ። ፍቕሪ ናይዞም ሰለስተ ኣዕሩኽ ፍልይ ዘብሎ ነገር እንተሃልዩ፣ ብዕድመ ዘይራኸቡ ክንሶም ግን ልክዕ ከም መሳቱ ኮይኖም ህይወቶም ዝመርሑ ሰባት እዮም። ካብዞም ሰለስተ እቲ ዝነኣሰን ዝደቐቐን ፊልሞን እዩ። ፊልሞን ማለት ውዑይ ተባኣሳይ፣ ኢዱ ኣብ ዘእትዋ ዘይብሉ ምስ ዝኾነ ሓላፍ መገዲ ይኹን ጎረቤት ኩሉ ግዜ እናተላኸፈ ዝኸይድ እዩ። ግን ከኣ ርህሩህ ብዝገበሮ ቀልጢፉ ተተዓሳይ፣ ኩሉ ግዜ ነብሱ ዘይገብረሉ ተመሊሱ ናብቶም መባእስቱ ገዝኦም ከይዱ ይቕሬታ ይሓቶ። ፊልሞን ኣዝዩ መልክዐኛ፣ ለሚስ ጸጉሩ፣ ጠንካራ ነብሱ፣ ማእከላይ ቁመት ዝወነነ፣ ብደቂ ኣንስትዮ ተጠማቲ እዩ ዝነበረ። ፊልሞን ኣይግዱ ምስቲ ቆልዓ ምንባሩ ግዲ ኮይኑ፣ ዋላ ናብ ደቂ ኣንስትዮ ገጹ ኣይጥምትን ኣይሓስብን ዋላ እውን ኣይግደስን ዝነበረ። ኩለን ደቂ ኣንስትዮ ልክዕ ከም ወዲ ተባዕታይ ኮይነን እየን ዝረኣዮ። እንትርፊ ክጻወትን ክስሕቕን ሓሓሊፉ ምስ ሰባት ክበኣስን ካልእ ክገብር ኣይትሪኦን ኢኻ። ፊልሞን ኣይግዱ ኣብ ትምህርቲ ልዑል ተገዳስነት ስለ ዝነበሮ፣ ማለት ካብቶም ቀዳማይ ደረጃ ክሳብ 10ይ ተሰሪዖም ዝወጹ ካብኣቶም ስለ ዝነበረ፣ ኩሉ ግዜ ብመምሃራኑ ኮነ ብደቂ ቤት ትምህርቱ ተፈታውን ተሃራፍን እዩ ዝነበረ። ምስቲ ውዑይ ምንባሩ እውን ኣብቲ ዝመሃረሉ ቤት ትምህርቲ ፍሉጥ እዩ። ኣብቲ ግዜ እቲ ንፊሊ ዘይፈልጥ ይከሰስ። ምግናን ደኣ ከይመስለኩም እምበር፣ ኣብቲ ዝመሃረሉ ክላስ በተን ደቂ ሄዋን ምስቲ ውዑይ ምዃኑ መልክዐኛ ኸደራይ ሕብሪ ዝወነነ ፊልሞን ብጣዕሚ እየን ደቂ ሄዋን ዝሃርፍኦን ዝብህግኦን ዝነበራ። ኩሉ ኩሉ ግዜ ካብ ጎድነን ክፍለ ኣይመርጻን። ሕጊ ናይቲ ቤት ትምህርቲ ኮይኑ እምበር፣ ዋላ ኣብቲ ቤት ትምህርቲ ምስ ፊሊ ውዒለን ክሓድራ ኣይጸልኣን። ፊሊ ተዋዛይ ፍሽኽ እናበለ ዝኸይድ፣ ዕላሉ ምቁር፣ ኩሉ ግዜ ሕጉስ፣ መራኺ ዝኾነ ተፈጥሮ ኣካል ዝወነነ ነዘን ደቂ ሄዋን መስተፋቕር ከም ዝገበረለን ካብ ጎድኑ ክፍለያ ኣይመርጻን ዝነበራ። ብገለ ምኽንያት ስድሩ ኣብቲ ተወሊድሉ ዝዓበየ ዓዲ ስለ ዝነበሩ፣ ክሕግዞም እንተ ኣብኪሩ፣ ልቢ ብዙሓት ደቂ ሄዋን ስንፍላል ኮይኑ ዝውዕል ብዙሕ እዩ። ናይ ኩለን ደቂ ክላሱ ብሰንኪ ፊሊ ዘይምርኣየን፣ ሰሓቕ ጸወታ ስኢነን ዓቕለን ኣጽቢበን ግዜ ምፍዳስ ዘቋምታን፣ ቅድሚ ምፍዳስ ክላስ ቀጺዐን ብመንደቕ ተደጋጊፈን ዘሊለን ዝኸዳን ይበዝሓ ከም ዝነበራ ደቂ ክላስና ዝምስክርዎ ሓቂ እዩ። ብፍላይ ሓንቲ ስማ ዝዝክራ ራሄል ትበሃል ምጭውቲ ጓል ብጽባቐ ፊልሞን ልባዊ ፍቕራ ተጎዲኣ እንከላ፣ ግን ሕጊ ተፈጥሮ ኮይንዋ ብምልኣት ልሳን ፍቕራ ከይትገልጸሉ ናብ ውሽጢ መላእ ኣካላ ፍቕሪ ፊሊ ተዘርዩ እናሃለወ፣ ብሕፍረት ተረሚሳ መዓልታዊ ዓይኒ መልክዑን ፍሽኽታ ደርጊ ስኑን እናጠመተት ትነብር ምንባራ ገለ ፈለጣ ንምስክሮ ሓቂ እዩ። እምበር ውሽጣዊ ልባ ብሕፍረት ተሰብረ ዝነበረት እያ። ሓንቲ እዚኣ ካብተን ብዙሓት ብፍቕሩ ኣዕኒናሉን ተጸሊለናሉን ዓቢደናሉን ዝነበራን ዝኸፍአት ህይወት ዘሕለፈትን እያ። ኣዝያ ምልክዕቲ ተሃራፊት፣ ናይ ብዙሓት ልቢ ደቂ ተባዕታይ ዝማረኸት ጓል ክንሳ፣ ብፊሊ ግን መልክዓ ዝተደነሰት እያ። ካልኦት ሰባት ብፍቕራ ክጽለሉ፣ ንሳ ድማ ብፍቕሪ ፊልሞን ተጸለለት። ናይ ጓል ነገር ኩልና ከም ንፈልጦ፣ ጽቡቕ ዝኾነ ባህሊ ዝሓጽራን ዝውግዛን ኣብ ርእሲ ምዃኑ፣ ጽቡቕ እምበር ሕማቑ ኣይብእስን ምበልኩ። እቲ ጽቡቕ ባህልና ደቂ ሄዋን ንወዲ ኣዳም ንፍቕሪ ኾነ ምሕዝነት ንኽሓታ ከም ነውሪ ስለ ዝሕሰብ ድፍረተን የጥፍኣ። ራሄል ካብ ሕፍረት ተበጊሳ ግዲ ኮይና፣ ደፊራ ንፊልሞን ክትሓቶ ዓቐብ ኮና። ፊሊ ኣይግዱ ኣብ ፍቕሪ ዓለም ፈጺሙ ስለ ዘይነበረ፣ ናይ ራሄል ፍቕሪ ከስተውዕለሉን ልቢ ክህቦን ኣይከኣለን። ፊሊ ዕለታዊ ጉዕዞኡ ብጀካ ጸወታን ዋዕ ኢልካ ምዝራብ ካልእ ኣይትፈልጠሉን ኣይፈልጥን እዩ። ጓል ኣይብል ወዲ ንኹሉ ብማዕረ እዩ ዝሪኦም ዝነበረ። ፊልሞን ካብ ቤት ትምህርቲ ተፈዲሱ ቀልጢፉ ንገዝኡ እዩ ዘምርሕ። ንደቂ ገዝኡ እውን ብጣዕሚ ይፈትዎም ስለ ዝነበረ፣ ገለ ኣብ ጅቡኡ ገንዘብ እንተጸኒሕዎ፣ ናብ ሹቅ ከይዱ ኣስቤዛ ገዛዚኡ ባኒ ተሰኪሙ ናብ ድራር ዕለቱ እዩ ዝኣቱ። ፊልሞን እንትርፊ ግዝያዊ ሕርቃን ካልእ ኣበሳ ዘይብሉ ፍጡር እዩ። ኩሉ ግዜ ኣብ ኢዱ ዝሓዛ ንኣዕርኽቱን መሓዙቱን ዝልግስ ለዋህ፣ ዕርክነትን ምሕዝነትን ዘለሊ እዩ። ፊልሞን ካብ ትሕት ዝበሉ ስድራ ስለ ዝተፈጥረ፣ ኢዱ ዝመልኣሉ ንዋት ዓቕሚ ኣይነበሮን። ብዕድሉ እውን ካብቶም ኣዕርኽቱ ዝያዳ የማርር ነበረ። ብሕጽረት ገንዘብ ኣብ ግዜ ትምህርቱ ዕንቅፋት ይፈጥረሉ ነበረ። ብሰንኪ ሕጽረት ገንዘብ እቲ ዝደልዮን ዝሓስቦን ከም ትምኒቱ ክካወነሉ ስለ ዘይከኣለ፣ እናማረረን እንዳስቆርቆረን ብመርሃውን ያፌትን ወትሩ ሞራል ሕልንኡ ዝያዳ ክዓቢ ይመዓድን ይምከርን ነበረ። መርሃውን ያፌትን ካብኡ ይዓብዩ ስለ ዝነበሩ፣ ብኣተሓሳስባ እውን ዝንጥል የብልዎ ምንባሮም፣ ኣብ ልዕሊ ፊልሞን ልክዕ ከም ህይወቶም ልግስታት ይልግስሉ ነበሩ። ብልቦና ሰለስቲኦም ዘይወሳሰዱ እኳ እንተኾኑ፣ ጣዕሚ ዕርክነቶም ማንም ዘይንቕንቖ ጽኑዕ ከም ከውሒ እዩ። መርሃውን ያፌትን ፊልሞንን ንሓንቲ ደቂቕ እንተተፈላልዮም፣ ንኽራኸቡ ዘለዎም ባህጊ ኣዝዩ ልዑል እዩ። መርሃውን ያፌትን ብጽባቐ ዕድሎም ግዜያት ትምህርቶም ናይ ንግሆ በጽሖም። ክላሶም ግን ነንበይኖም ኣብ ዕለታዊ ወፍሪ ጉዕዞኦም ክፍደሱ ከለውን ከኣ ክኣትዉ ከለዉን ተጸባብዮም ብሓንሳብ ከይተፈላለዩ ይጓዓዙ ነበሩ። ኣብ ምሳሕ ይኹን ድራር ከኣ እታ ርካቦም ብሓንሳብ ይቋደስዋ። ዕድል ፊልሞን ግን ከም ጠባዩ ዝረቐቐ ግዲ ኮይኑ ንበይኑ ናይ ምሸት በጽሖ። እቲ ዝዓበየ ሽግር ከኣ ኣብ ናብራ ስኮፕሊ ጸገም ይፈጥረሎም ነበረ። ምኽንያቱ ናብራ ስኮፕሊ ብስኮፕሊ ጥራይ እያ ትግለጽ። ብስኮፕሊ ትናበር ትንፋስ ኣሽንኳይዶ ፋሕፋሕ ኢልካ ተጠርኒፍካ ተመጊብካ እኳ ንጋዶ። ናብራ ስኮፕሊ ዘይፈለጠ ይፍለጣ። ስለ ንሱ ኸኣ ፊልሞን ምስቲ ናይ ምሸት ምንባሩ ምሳሕ ምስኦም ሓቢሩ ክምገብ የጸግሞም ነበረ። ኣብ ግዜ ድራር ጥራይ ይራኸቡ ብምንባሮም ነታ ናይ ድራር ግዜ ንኽረኽብዋ ዝነበሮም ባህግን ሃንቀውታን ላዕሊ እዩ። ዕጽፊ ዕጽፍታት ካብተን ብዕላል ጸወታ ፍቕሪ ዝገልጹላ ምሸት ስለ ዝኾነት ሰዓት ምርኻቦም መመሊሳ ትውስኽ ዘላ እዩ ዝመስሎም። ዕድመ ናይዞም ኣዕሩኽ ዝዓበየ መርሃዊ ክኸውን ከሎ ምንኣሱ ኸኣ ያፌት እዩ። ፊልሞን ከኣ ካብ ኩሎም ዝነኣሰ። መርሃውን ያፌትን ብፍጥረቶም ልቦና ዝተዓደሎም ሰባት እዮም። ኣተሓሳስብኦም ይኹን ኣካይድኦም ኮታስ ኩሉ ኣብ ዝነጥፎ ዕዮታቶም ዝፈላሊ ነገር ብፍጹም ኢኻ ዘይትረኽበሎም። ኣብ ኩሉ ጉዕዞኦም ተመሳሳሊ ዓይነት ሓሳብ እዩ ነይርዎም። ፊልሞን መዓንዱ ጣጣ ቁልዕነት ይጸቕጦ ስለ ዝነበረ ብኣተሓሳስባ መሰትኦም ኣይነበረን። ጉዕዞ ዋዒ ናይ ፊልሞን ንመርሃውን ያፌትን ኣብ ዕለታዊ ሓሳቦም ወትሩ ምስ ኣሰከፎም እዩ። ኣብ ሰዓት ምፍዳስ 5 ደቂቕ እንተ ኣሕሊፉ ዝሻቐልሉ መግለጺ ኣይርከቦን። ብሰላም ቤቱ ክኣቱ ኸኣ ብሃንቀውታ ብተርባጽን እዮም ዝጽበይዎ። ፊልሞን ከም ዋዒኡ ገና ገዛ ከይኣተወ ከሎ ብዓውታ ድምጽን ፋጻን ነቲ ከባቢ ብምርባሽ ከም ዝመጽእ ዘሎ እግሩ ኣብ ገዛ ከይረገጸ ብማዕዶ ብድምጹ እዩ ዝነግሮም። ምምጻእ ህላዊኡ ፈሊጦም ድማ እንተሻቐለዩ ልቦም ናብ ንቡር ክመልሱ ኡፍ ብምባል ብጉያ ናብ ድራር ዕለቶም ስራሕ ይኣትዉ። ናይ ስኮፕሊ ናብራ ብማንም ኤርትራዊ ዝተፈጥረት ብልጽቲ መድሃኒት ስለ ዝኾነት ኣብ ዝባና ዘሎ ሓበላ ጽባቐኣን ጣዕማን ሕሰማን ፍጡር ኤርትራዊ ዝምስክሮ ሓቂ እዩ። ካብዞም ኣዕሩኽ ዘሎ ጣዕሚ መቐረት እሞ ብዝያዳ ዝተጸባረቐ እዩ። ብርሃን ጣዕሚ ሕውነት፣ ሕልናዊ ክብረት፣ ፍቕራዊ ለውሃት፣ ሓልዮት፣ ምድንጋጽ፣ ኮታስ ኩሉ ዘበለ ኣብዛ ትርብዒት ገዛ ስኮፕሊ መሊኡ ዝፈስስ። ብሰሓቕ ጸወትኦም ምሽ ዶ ጎረባብቶም ማንም ሓላፊ መገዲ ሰሓቖም ሰሚዑ እዩ ዝስሕቕ። ልባዊ ቅንዕንኦም ንብልቢ መርሃዊ ፍርሃት እግዚኣብሔር ዘለዎን ትሑትን ለዋህን ድንጋጸ ዘለዎ ኮይኑ ንያፌትን ፊልሞን ከም ኣቦን ኣደን ብምዃን ኣብ ዕለታዊ ናብርኦም ይግስጦም ነበረ። ያፌት እውን ካብ መርሃዊ ከይሓመቐ ጣዕሚ ዕርክነቶም ስለ ዝቐሰመ ብትሑት መንፈስን ብልብን ብብልሕን ማዕረ መርሃዊ ይነጥፍ ነበረ። ኣብ ግዜ መግቢ ምስራሕ ኩልና ከም ንፈልጦ ናይ ስኮፕል ነገር ሓዲኦም ጸብሒ ክሰርሑ ሓዲኦም ድማ ቅጫ ክስንክቱ ከለዉ ንፊልሞን ግን ፈጺሞም ኣብቲ ናይ ገዛ ስራሕ ዝበሃል ኣየሳትፍዎን እዮም። ምኽንያቱ ከምቲ ብዕድመ ቆልዓ ምዃኑ ገለ ነገር ዝፈልጦ የብሉን ብዝብል ኣተሓሳስባ ዋላ ካብ ድስቲ ኩስኩስቲ ምሕጻብ ይእግድዎ ነበሩ። ካብ ፊልሞን ዝጽበይዎ እንተሃልዩ ወይ እንተነይሩ ዕላል ጸወታ ጥራይ እዩ። ምሸት ምሸት ከኣ ንኽዕሎም ይደፋፍእዎ ነበሩ። ብኸምዚ ዝስዕብ ድማ ዕላል ንኽዕሎም ይውከስዎ። ፊሊ ኣባ ህኮት፣ ኣዕለና እስከ። ሎሚ ኸ ምስ መን ተባኢስካ? ምስ መምህርካ ዶ ምስ መምሃርትኻ? ብምባል ሓውሲ ማዕዳ ኣምሲሎም ድራር ዕለቶም እናሰርሑ ብኽቱር ህርፋን ዕላል ውዕለቱ ይሓትዎ። ፊልሞን ኣይጉዱ ኩሉ ኣብቲ ቤት ትምህርቲ ዝገበሮ ብእርይ ቁጽር በቲ ጥዑም ለሃጃ ልሳን መልሓሱ ቀመመ ቀማም ከላሊሱ ጣዕሚ ስሕበት ቃል ዘለዎ መሪጹ ብልቦም ናብ ዕላሉ ከም ዝሰሓቡ ብምግባር ከም ክንደይ መዓልቲ ጸብሒ ሽጉርቲ ዘይሕረረ። ንሳቶም ከኣ ብዕላሉ መስሓቕ ብምዃኑ ብስምዒት ጽን ኢሎም እዮም ዝሰምዕዎ። ፊሊ ዕላሉ ምስ ወድአ ኸኣ መርሃውን ያፌትን ዝኸሸንዎ መግቦም ቀራሪቦም ንኽምገቡ መኣዲ ሰላም ክኽተሉ ከኮፍ መበሊኦም የዳልዉ። ኣብ ዕለታዊ ኣመጋግብኦም ብመንፈስ ቅዱስ ዝዓሰሎ በረኸት ዝወረዶ ክኾነሎም ኢሎም በቲ ዝዓበየን ዝፈትውዎን ናይቲ ገዛ መርሃዊ ጸሎት በረኸት ገይሩ ዘመግቦም ዝነበረ። ኮይኑ ግን ፍቕሪ ስድራ ባእሲ ክህልዎ ግድን ስለ ዝኾነ ኣብዛ መኣዲ መዓልታዊ ፊልሞንን መርሃውን ኩሉ ግዜ ኣብ ናይ ድራር ሰዓት ምእኻላ ኣይሰማምዑን ዝነበሩ። እቲ ጉድለት ጉድለት ፊልሞን እዩ። ኩሉ ግዜ ህዉኽን ውዑይን ብምዃኑ ጸሎት ተጀሚሩ ክሳብ ዝውዳእ ዓቕሊ ክገብር ብዘይምኽኣሉን ብዘይምስትውዓልን ቀዲሙ ክበልዕ ስለ ዝደሊ እዩ። መርሃዊ ድማ ጸሎት ከይገበርካ ኣይብላዕን እዩ። ኣቐዲምካ ንኣምላኽካ ዘክር። ተመስገን ኣምላኸይ እዚ ዝሃብካኒ ምስ በልካ ምግብኻ ትበልዕ። ክትበልዕ፣ ክትድቅስ፣ ክትትንስእ ንኣምላኽካ ዘክር እዩ ዝብል መጽሓፍ ቅዱስ እናበለ ኩሉ ግዜ ማዕዳ ስለ ዘብዝሓሉ ፊሊ ትቕብል ኣቢሉ ያ መራ ዓርከይ፣ ከለና ያሆ ምርቓትና ፈሲሶም ንዝደረቐ ምግቢ ምሕቃቅ ከይሕግዙና ብሳኪት ንበይኖም ጎረሮና ኣተርኪሶም ነከብድና ንውሕጦም ኣለና። ብመጉስዕ ከይንመልሶም ከኣ ዘይከኣል ኮይኑ። ያ መራ ዓርከይ፣ ኣይትሓዘለይ ደኣ እምበር እዛ ጸሎት ነዊሓ። ዝከኣል ተኾይኑ ኣሕጽር ኣብለልና ያሆ። ደሓር ከኣ ክንድዚ መንዋሕቲ ዘለዎ ጸሎት ኣብ ምህለላን ኣብ ዝሞተን ጸሎተ ፍትሓት ክግበር ከሎ ክንድዚ ግዜ ከም ዝወስድ ንፈልጥ። ያ መራ ዓርከይ፣ መቆምያን ጸናጽልን ዕጣን ዘይሓዝካ ኮንካ እምበር ናብ ካህን ቀሺ ኢኺ ጸሪኺ ብምባል ጥዋሕ ኢሉ ሰሓቐ። ክቡራት ተኸታተልቲ፣ ቀዳማይ ክፋል ዛንታ ናይዞም ሰለስተ ኣዕሩኽ ኣበይ ኣበሎ ትብል ኣብዚ ወዲኣ ኣላ። Thank you።